ይኩን صحافን ተራኽን ያዕቆብ ዳዊት ሰላም ክብራት ሰማዕቲ ከመይቀኒኹም እዚ ጃትሮዝ ኢንተርቴይንመንት እዩ ኣብ ዝሓለፈ ግዜ ዝተፈላለዩ ተኸታታሊ ዛንታ ክንከታተል ፀኒሕና ኣለና ንሎሚ ድማ ሓንቲ ክልተ ክፋላት ዘለዋ ዛንታ ሒዘ መፅአኩም ኣለኹ ክብራት ሰማዕቲ ንሕጂ እውን ከምቲ ልሙድ ምስይ ሓቢርኩም ክሳብ መወዳእታ ክትፀንሑ ብኽብሪ ይዕድመኩም ሰናይ ምክትታል ንኹላትና ምሕረት ሙሉእ ለይቲ ካብ ፌስቡክ ናብ ኢንስታግራም ካብ ኢንስታግራም ናብ ስናፕቻት ካብ ስናፕቻት ድማ ናብ ቲክቶክን ዩቲዩብን እንዳነጠረት ብዙሕ ቪድዮታትን ስእልታትን ክትርኢ ከይተረድኣ ግዜ ስለ ዝወግሐ ልክዕ ሰዓት 6 ከም ዝኾነ ኣብ ሞባይላ ምስ ረኣየት ከይፈተወት ነታ ብዙሕ ቪድዮታት ቀሪባ ንእተዘናግዒ ትብላ ዝነበረት ኣይፎን 11 ዝዓይነታ ሞባይላ ዓፅያ ኣብ ምድሪ ቤት ትሕቲ ዓራት ኣቐሚጣ የእንታ ብሓይሊ ሰማቢላ ርእሳ ንድቃሳ ዳለወቶ ከቢድ ድኻም ስለ ዝነበራ ግን ርእሳ ምግዳድ እውን ኣይደለየን ከይገደረቶ ድሮስ ሰም ዝበሉ የእንታ ብኡ ጌሮም ስለ ዝጠለምዋ ድሕርታ ሰዓት ኣብ ዓራታ መውዳቓ የእንታውን ሰብ ምስ በላ ዝነበረ ፍጻመ ፈጺማ ኣይትዝክሩን ሙሉእ መዓልቲ ደቂሳ ወይላ ሰዓት 4 ናይ ምሸት ምስኮነ ተፈራቢራ ኮበርታ ካብ ነብሳ ኣልያ ናብ ነብሳ ዝተጠምጠመ ኣዝዩ ረቂቕን ሓፂርን ቢጃማ ዝተኻኺላ ናብ ሻወራ ተወት ማይ ውዑይ ምስ ማይ ዝሕብል ኣዋሂዳ ከምቲ ንሳ ትመርፆ ዋዒ ምስ ኮነላ ነታ ኣብ ነብሳ ዝነበረት ረቂቕ ቢጃማ ኣውፅያ ነቲ ማይ ናብ ነብሳ ሓወሰቶ ዝኾነ ኣብ ነብሳ ራሃፂ ኹን ርስሓት ስለ ዘይነበራ ክልተ እዳዋ ምህዳስ ነብሳ ይድከመቶን እቲ ማይ ይፈሳ ንሳ ድማ ክልተ እዳዋ ንቕድሚኣ ገቲራ ክልተ እጋራ ድማ ከፊታ ሓንሳብ ንታሕቲ ሓንሳብ ድማ ንላዕሊ ሓፍ ኮፍ እንዳበለት ስፖርት ትሰርሕ ምሕረት ኩሉ ግዜ ንጎን ምሸትን ነብሳ ክትሕፀብ ኣብ ሻወር ክትኣቱን ከላ ትገብሮ ዝነበረት ንጥፈታት ጀሚራ እቲ ትሰርሖ ዝነበረት ስፖርት ብዙሕ ግዜ ንሳ ኣዝያት ምስ ዘጠሉ ቅርፂ ዘለወን ተድንቕን ደቂ ኣንስትዮ ናይ ዓለምና ዝሰርሖ ስቴቢ ዝነበረ ነቲ ከም ማዕከን መስሕብ ደቂ ተባዕትዮ ኢላ ትገልፆ ዝነበረት መቐመጫ ቅርፂ ክወፀላ ኢላ ትሰርሖ ምሕረት ወላኮ ከምተን ንሳ ተሓልመን ኣይትብፅሓዮም እምበር ማዓንጣ ምስ መቐመጫ ዝተፈለየ ስለ ዝኾነ ቅርፃ ቁፅሪ 8 ኮይኑ ምስቲ ዘለዋ ፍሉይ ግርማ ሓንቲ ስእሊ እውን ተሳኢላ ኣብ ኢንስታግራም ተፅዒናታ ዝፀሓፋ ዝነበረ ኮመንት ይኹን ላይክ ኣድዩ ትቕፀሮ ግዳ ሓቂ ምሕረት ከምተን ካልኦት ዝያዳን ነብሳት ተዓባብያ ዘይትርኢ ኣብ 6 ወርሒ ሓንሳብ ሓንቲ ስእሊ ፖስት ትገብር እቲ ፖስት ትብሎ ስእሊ ድማ ምስኣ ዝኸይድ ኣዝዩ ንኽብራ ዝገልጽ ምስ ነብሳት ሰማማዕ ክዳንን ሜክኣብን እውን ዝሓቖፈ ነይሩ ብዙሓት ደቂ ኣንስትዮ በቲ ናታ ግርማ ኮነ በቲ ትሰዶ ስእልታት ይግረማ ከምኣውን ክኾና ይፍትና እንተኾነ ከምቲ ናታ ተኸታተልትን ሰዓብትን ግን ፈፂመን ኣይረኽባን ምሕረት ኣብ ዝባና ዝወርድ ዝነበረ ማይ ክትፀግቦ ይካለትን ከይተረድኣ 20 ደቂቕ ብዘይ መቁራፅ ሓፍ ኮፍ እንዳበለት ኣካላታ በራቢራ ማይ ኣጥፊኣ ብሸነኽ ፀጋም ኣብ መስቀል ሓፂን ጠልጠሊሉ ዝነበረ ሓመዳዊ ሕብሪ ዘለዎ ሽጎማኖ ልዒላ ንነብሳ ጠቕሊላ ካብ ሻወር ወፂኣ ኣብ መስትያታ ኮፍ በለት ነታ ብትምክሕቲ ትጥምታ እሞ ምስ ሰባት ግን ተዛሪባትላ ዘይትፈልጥ ነብሳ ኣብ መስትያት ቀው ኢላ ክትጥምታ ፀኒሓ ፍሽኽ በለት ዋይ ኣነስ ክሽኩር ዝብል መልእኽቲ ዝነበሩ ፍሽኽታ እዩ ኣብ ገጻ ተኻእዩ ምሕረት ሎሽን ኣብ ኢዳ ጌራ ብታሕቲ ዳንጋኣ ጀሚራ ንምሉእ ነብሳ ደረሰቶ ኩሉ ሎሽን ክግበሮ ዝኽእል ክፍሊ ኣካላ ምስ ወድአት ድማ ዓራታ አንፂፋ ገዝኣ ፀራርያ ነታ ሰዓት 6 ወጋሕታ ዝተፈለየታ ሞባይላ ካብ ትሕቲ ዓራታ ልዒላ ኣብቲ ዝተነፅፈ ዓራታ ቐሚጣ ካብ ርማድዮ ፎኪስቱታ ክዳን ጌራ መፂኣ ኣብ ዓራታ ዳግማይ ደይባ ብጎቦ ኮይና ዝተዓፀወት ሞባይላ ከፊታ ከም ዓመላ ናብቶም ኩሎም ትካላተይላ ተሓስቦም ስእልታታን ቪድዮታታን ዝፀሩ ኣፕሊኬሽን ዘወር በለት ቀዳማይ ዝኸፈተቶ ኢንስታግራም ነይሩ
ናይ ኢንስታግራም ዝሮታ ከይወድአት ሞባይላ ብዙሕ መልእኽቲ ከም ዘለዋ ክትፍልጥ ብወገን ዋትስኣፕን ሜሴንጀርን ብፍላይ ሓደ ብሓደ ጤን ድብል ድምፂ ተሰምዐ። ምሕረት ንኹሉ ክትከፍቶ የደለየትን ምርኣይ ስእሊ እንዳቐፀለትን ከላ ግን ብላዕሊ ሓንቲ ስም ቅልቅል በለታ። እታ ስም ነዊሕ ዝገበረት ካብ ዕንታን እዝናኑን ዝተኸወለት ስም እያ። ተዳድሊዳ ሕጂ ጽሒፍለይ ክትከፍታ ተገደደት። ኣብ ሜሴንጀር ስለ ዝመጻ ከይከፈተት ብላዕሊ ራየቶ። ተጻሒፍላ ዝነበረ መልእኽቲ ኣዝዩ ብዙሕ ስለ ዝኾነ ግን ንኹሉ ክተንብቦ ይካለትን። ከይፈተወት ከፊታ ናብ መንበቢ ባዶ ቦታ ምስ ኣተወት ኣዝዩ ብዙሕ ቃላት ጸንዓ። ናብ ዝኸበርኪ ናይ ዘለዓለም ወራሲት ልበይ ንምንታይ ዕርፍቲ ዘይሃበኒ ትብሊ ትህልዊ። ግን ዕርፍቲ ዘይረኸበ ሰብ ከመይ ኣቢሉ ዕርፍቲ ክበኪ? ሜርሲ ንስኺ ንዓይ ሜርሲ ህይወተይ ኢኺ። ምንባባ ቋረፀት። ካብ ኤርትራ ዓርካ ዝነበረ ገዲፍዋ ወፂኡ ድሕሪ 5 ዓመት ዳሃየው ረኺባ በጃ ክንዐ ወፂሉ በዓሉ ከፊሉ ኣብ ኤውሮጳ ዘብፅሓሞ ንሳ ግን ናቱ ፍቕሪ ወላ ሓንቲ ከም ዘይብላ ገንዘቡ መሊሳ ፍቕሪ ክትውድእ ምዃና ዝነገረቶ ዓርካ ነበር እዩ። ዓወቱ ሽሙ ኣብ እስራኤል 13 ዓመት ዝገበረ ገና ኣብ ንኡስ ዕድሚኡ ብዙሕ መከራ ናይ ስድርኡ መወዳእታ ክገብረሉ ብከቢድ ሽግር ናይ ሲናይ ሓሊፉ ኣብ እስራኤል ዝኣተወ መንእሰይ እዩ። ድሕሪታ ኣነ ንስኻን ክንቅፅል ኣይንኽእልን ኢና ትብል ናይ ምሕረት መልእኽቲ ብግቡእ ሃለዋቱ ፈሊጡ ሓሲቡ ክውስን ኮነ ክዛረብ ኣብ ዘይክእለሉ ፀላም ሂወት እዩ ነይሩ። ነታ ፅሑፍ ድማ ናብ ምሕረት ሽዑንጎ ይፅሒፉ ሰዲድዋ። ንምንታይ ኢና ኣነ ንስኽን መካየድቲ ወይ መናብርቲ ዘይኮንና ኢሉ ምስ ሓተታ ምሕረት ዝሃበቶ መልሲ ንዕኡ ኣብ ሂወቱ ዓብይ ለውጢ ክፈጥረሉ ክኢል እዩ። ብርግፅ ንሱ ብንእሽትኡ እንከሎ የፍቅራ ከም ዝነበረ ሓንቲ ግዜ ተምሃራይ 8ይ ክፍሊ ኣብ ዝነበረሉ እዩ ነጊርዋ። ብድሕሪኡ ድማ ገዲፍዋ ወፂኡ ን12 ዓመት ፈፂሞም ኣይተረኸቡን። ንሳ ክተፍቅሮ ከም ዘይትኽእል ምስ ፈለጠ ድማ ናይ ግድን ናብኣ ክኸይድ ኣለኒ ኢሉ ሓድሽ መደብ ዘውፅአ። ምሕረት መንባብ ኣቋሪፃ ፀኒሓ ነታ ዝተለኣኸትላ ፅሑፍ መሊሳ ቀፀለፃ። ሜርሲ ብርግፅ ንስኺ ኣዝኺ ብልፅቲ ሰብ ኢኺ። ኣነ ግን ንዓኺ ዘይከውን ምዃነ ጽቡቕ ጌረ እንዳፈለጥኩ ብድፍረት ምሳኺ ክህሉ ይደሊ። ናይ ህይወተይ ምርጫ ኣብ ሓንቲ ምርጫ ደሪተ ምንባር ትርጉም ንዓይ ንስኺ ምህላው እዩ። ንስኺ ዘይብሉ ምንባር ካብ ምርጫ ወፃኢ ፀላም ስለ ዝኾነ ንዓይቲ ምንባር ትርጉም ኣልቦ ከም ዝኸውን ደምዲሙ እየ። ሜርሲ እቲ ቀደም ኣብ ኤርትራ ከለኺ ክድውለልኪ ከለኹ ትዝክር እየ ዶ? ከደወልኩልኪ እንተውዒለ ትናፍቕነ ነርኪ። ሓደ ግዜ ዝወረ ሜርሲ ትኹሪ ነርኪ። ድሕሪኡ እውን ናብ ኢትዮጵያ፣ ሱዳን፣ ሊብያ ኣብ ዝወፀኸሉ ፍቕርኺ ክትገልፅለይ እንከለኺ ብእውነት የዝብለኪ ነቲ ሰላም ስኢኑ ዝውዕል ዝነበረ ኣካላተይ ሩፍታ ወሲኽኪ ሰላም ለይቲ ከም ዝሓድር እንዳልክ ትገብርኒ ዝነበርኪ። ሜርሲ ሎሚ ግን ብዙሕ ሰብ ኣድኒቕኪ። ብዙሕ ሰብ ብስእልታት ግን ብመልክዕኽን ተገሪሙ። ልዕሊ ሰብ ክትነብሪ ምስ ጀመርኪ ኩሉ ናተይ ፍቕሪ ሃሲስኪ ይኸውን። ኣነ ንስኻን መናብርቲ ኮናን ኢልክኒ። ስለምንታይ ምስ በልኩ ድማ ብሓንሳብ የለናን ኢልክኒ። እሞ ሜርሲ ኣነ ንስኽን ብሓንሳብ ክንህሉ ክውስን ነይሩኒ። ወሲነ ድሕሪ ናይ 1 ዓመት ከቢድ መከራ ሕጂ ኣብ ሊብያ ኣለኹ። ዳይ ክትገብሪ ዝሕፀር መልእኽተይ ሰደልክ ኣለኹ። ካብ ኣዝዩ ዘፍቅረኪ ዓወት ምሕረት። ሰንቢዳ ሞባይላ ናብ ዓራታ ደርቤት የማን ፀጋም ቀባሕባሕ ምስ በለት ምስ ዓወት ዝነበራ ምዕራፍ ህይወታ ዝተዛዘመ ዝመስላ ነይሩ። ንዓኻ ዝኸውን ሰብ ኣይኮንኩን ኣነ ንስኻን ብሓንሳብ ክንነብር ኣይንኽእልን ኢና ድሕሪ መባላ ኣይፀሓፈላን ኣይደወለላን። በቃ ሞባይል ጥራይዋ ብዝና ሓፂዋ። ናይ ዓወት ዳሃይ እውን ፈፂሙ ይነበራን። ደዊላ ኮነ ፅሒፋ ዳሃይ ፈለጠትን። ብኡ ገይሩ ክትጠፍኣላ እውን ካልእ ጸሎታይ ዝነበረ። ምክንያቱ ዓወት ዝብል ስምዒት ኣብ ፈቃር ልባ ፈፂሙ ይሰፈረን። ንሳ ኣብቶም ብስእላን ብመልክዓን ተገሪሞም ከቢቦማ ዝነበሩ ኣዝዮም ብዙሓት ሰብ ግርማን ሰብ ፀጋን እዩ ዝነበረ ቃልባ። ሃንደበት ኣብታ መዓልቲ ዓወት ፅሑፍ ሰዲዱ ኣብቲ ንሳ ዝሓለፈቶ ፀላም መንባሩ ነጊራ ግን
ልባ ጠፊእዋ ኣብቲ ናይ ቤና መደቀስ ክፍሊ የማን ጸጋም ደንበርበር በለት ሞባይላ ናይ ደወል ድምፂ ስለ ዘስምዐት ተቐላጢፋ ኣልዓለታ ሃሎዋኔ ከመይ ወይልካ ሓፂርን ርብሽን ቃላት ምስ ደርቤት ናቱ መልሶን ተጸበየት يقريتا معري لومي يتأمنني واي متسكني صباح كنرغب ኢና موبايل تعصوت نساون بزحي تقدستن موبايلا بزنبرتا عرات مليسا بفنسرات تغلقيلا رحيقا معدوت داقماي ملغتي كم زمتات سمع دمتي كم موبايلا من سمعت ناب عراتات مليسا كوفيلا موبايلا بإيدا حزتا اب ميسنجر زتنحاني عاوت ملغتي نيرو ميرسي بلغتي كم تبت حكي ريرلقو لعلمت أن تحقيسي فيسبوك غيركي غيتقوني زنبرن فرحي تدمسي سلو عم بيبكي ريخياين ببكيون مسان ببكي غنتا يكون يسمعكي انتا يكون تبلكن نعين تصورا يكونن بسخونة ازي انا نفسي ودي مفتو دلالو خويني كندي عمت نحدارنا إلا زأكبكو وغنزبنا وما ركبه أب كبيد حمامي ركب اللخو كابز اللخو بطاني موتسا عدل فتيم يبلين مغنياتو لمدو صباح تبل تنفاسي زلاتني ميرسي مسمتكو عود حوي عم مدرتو تسيخا يغمو أب سمايكن أملاخ بيمانا إيدو يقبل كايلكي نتوم عزيوم بزحات نتباقي خزز تماقرو زلو فتوتخي موت حدا وتسع سبار ديوم يخي نساتهم كدنقص إليهم بأخي انت دا أزوت إلي دما أنا داركا زيمتكو ميرسي كلهم أبزلخو تسألام سايزلو تسعاد نتي بتصباقي زكرم سئلتاتكي لكا كما يخبرو أمنا دق سقيلهم نك أنزاي معري انزوو اتي سريدالكي زلخو سئل مورايو زلنا يو تسألام مغزنيو كي تكرمي نفسه كيف زوج أخيو سألي احتمال كي تقعو أبي ما كحتمو بعداوين دا سألكوكن عم منادق متقاعدك عندنا تسرحيو أبز حلفه 4 ورحكن عن حميمة سلستدنسكو اتهم ناتي دليتكم أموخان زفلتو دك أجازاي نسألخي عم مندق متقاعدك عندنا تمسرحيو ركت إنيا سألي مسرحي كم تسنبدي قال معلتي كله كزنت والكي ملؤ نفسي مسرع أخون زيادة كتسنبريخي ميرسي تتعم فقرخي وانينا مستحسو من نابرانا إسرائيل تقاجئ ساراون غالا جيزي جيشيوس حد اقريو نافت برخا قيدي فيهم اتيلخو واي تذكريرو تخوني أبسينا يزحالفكو مكران شكرن بتليفون كعللك خلقو من اللي تتبغي نيركي نسينا يزحالفكو مكرا مزحج يزحالفكو مكرا كراي خلقن تزبلت أمر عنا يوته نيرو زن حجي نعيك قلت أغني كذكرو أزيو كبير صغايو أتاز زحاف كل كي تعفوت كم زنببكيو مزر أخو زرخبكو عقباتك قلت سألكن كنقركنا يكلني دحان بزحكنا يتزحاف اللي ميرسي حج حنت نقرك تحقزني بزحي تزحاف اللي دحان كيزي بالكن يخون نصحف كان بيبيو تبل حنت مسمر صحفت كنزلت لي شعور موت كم عدام إلي كيف تخو بفنجاي قبلهي كم عبي تسكن قوسدي محرت زغلق قالات كيسل جوان بعتا سنيا نتا صحفتي عن بيبا مسود اتا موبايلات دربيا عم مدري بيتا السافحة عويلا بغيت تقول استتصحفي حنتك قالون ترف زيبلو أوشت لباياتي وا نعود قدم كبيتا قال ايو جميريا اتز جمرته ودما قال مقرت رقيبات الليا بحنساب علم تسلميتاتا نتي بمسنجر استسدد الله بزح سئلتات كفيتا رايتو بزح مقلت ازنبرو سئلتاتيو عوات بتي قرم ملكعو ابسرائيل استسألو تبق سئلتاتن بتي ابليبيا حد اقرو سنكيلو زي مسل مسيلو نفسو وديو استسألو كلتيو بحنساب ستلاقبس سئلتاتي متيوا منادق غزا عوات سنبرو بناتا سئلتات توريقو نزغلو سئلتات ندارعيت اب كبير حزن أتوت زغنا ملس جناي سردتن تفلتي عقندر قلبي تابوت لي بنوه وخلكي صلاني
ክብረት ሰማዕቲ ነዛ ኣብ ክልተ ክፋል መቂለ ዘቕርባ ዘለኹ ዛንታ ካልኣይ ክፋል ረቡዕ ናይ ምሸት ሒዘልኩም ክመጽእ ክሳብ ሽዑ ብሰላም ይጽንሐና ብዘለናዮ ድማ ጥዕና ይፍጠረልና أنت تفلتي عقد درعي لبي تابوت لي بنوي وخريج صلالي أنت تتري دمعتي كفانو أحليل كمان يعتق ويسنو بتعطي زي بلو أبت بيني داس حزن